ሰላም ክቡራት ተኸታተልቲ፣ ንሎሚ 8 ሓምለ ኣብ ዝተዳለወ ዜናታት፣ ሱዳን ብዛዕባ ዝተቐትሉ ስደተኛታት ዜጋታታ ሕቶ ምቕረባ፣ ፕሮግራም ምዕባለ ውድብ ሕቡራት ሃገራት ብዛዕባ ኤርትራ ኣመልኪቱ ኣሃዛዊ ሓቅታት ዝሓዘ ዓመታዊ ጸብጻብ ምዝርግሑ፣ ንቀዳማይ ሚኒስትር ጃፓን ዝቐተለ ውልቀ ሰብ ምፍላጡ፣ ንኣንጎላ ን38 ዓመታት ዝመርሐ ፕሬዚደንት እታ ሃገር ነበር ዓሪፉ ምህላው ዝገልጽ ዜና ምዝርግሑን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። መንግስቲ ሱዳን ንሞሮኮ ብዛዕባ ቅትለት ናይቶም ናብ ኤውሮጳ ክኣትዉ ዝሓሰቡ ሱዳናውያን ዝነበርዎም ክኾኑ ይኽእሉ እዮም ዝተባህሉ ብፖሊስ ሞሮኮ ዝተዓግቱ ስደተኛታት ብዝምልከት ዝተሰነደ ሓበሬታ ክወሃብ ሓቲቱ። ኣብ ርእሰ ከተማ ካርቱም ምክትል ጸሓፊ ሚኒስትሪ ጉዳያት ወጻኢ ደፍዓላህ ኣልሓጅ ዓሊ ምስ ኣምባሳደር ንግስነት ሞሮኮ ኣብ ሱዳን ብምርኻብ ኣብ ክልተኣዊ ዝምድና ድሕሪ ምዝታይ ብዛዕባ እቲ ኣብ ደሴት መሊላ ዘጋጠመ ቅልውላው ስደተኛታት ተዘራሪቦም። ሚኒስትሪ ጉዳያት ወጻኢ ሱዳን ኣብ ዘውፅኦ መግለጺ፣ እቲ ምክትል ጸሓፊ ነቲ ኣምባሳደር ንሚኒስትሪ ጉዳያት ወጻኢ ዘሎ ሓበሬታ ክህብን ኣምባሳደር ሱዳን ኣብ ሞሮኮ ኣብ መዳጎኒ ማእከላት ክበጽሕን ብዛዕባ እቶም ሱዳናውያን ስደተኛታት ክኾኑ ይኽእሉ እዮም ዝተባህሉ ዝተቐትሉ ስደተኛታት ካብ ዝምልከቶም ኣካላት ሓበሬታ ክረክብን ንተልእኽኡ መገዲ ከጣጥሓሉ ከም ዝሓተተ ተገሊጹ ኣሎ። ከም ዝፍለጥ ኣብ መወዳእታ ዝሓለፈ ወርሒ ሰነ ኣስታት 23 ዜግነቶም ብልክዕ ዘይተፈልጠ ግን ከኣ ዝበዝሑ ሱዳናውያን ነይሮም ዝተባህሉ ካብ ዝተፈላለያ ሃገራት ዝመጹ ስደተኛታት ነቲ ንእስጳኛዊት ከተማ መሊላን ሞሮካዊ ዞባ ኖዳርን ብሰሜን ዝፈሊ ሓጹር ዶብ ክሰግሩ ኣብ ዝፈተኑሉ እዋን ፖሊስ ዶብ ከይሰግሩ ጥይት ድሕሪ ምትኳስ እዮም ህይወቶም ስኢኖም። እቲ ሕጂ ንመንግስቲ ሱዳን ወኪሉ ብዛዕባ እዞም ግዳያት ዝሓትት ዘሎ ሱዳናዊ በዓል ስልጣን ሚኒስትሪ ጉዳያት ወጻኢ ሱዳን ዜጋታት ሱዳን ካብቶም ግዳያት ኮይኖም ድዮም ኣይኮኑን ዛጊት ዘተኣማምን ሓበሬታ ከም ዘይረኸበ ብምግላጽ፣ መንግስቲ ሃገሩ ኣብ ወጻኢ ብዝተፈላለየ ምኽንያት ንዝርከቡ ሱዳናውያን ዜጋታት ናይ ምሕላውን ህላወኦም ናይ ምሕታትን መሰሎም ናይ ምጥባቕን ሓላፍነት ስለ ዘለዎ ብዛዕባ እዚ ፍጻመ መብርሂ ክወሃቦ ብዕሊ ንመንግስቲ ሞሮኮ ይሓትት ምህላው ሓቢሩ ኣሎ። መደብ ልምዓት ውድብ ሕቡራት ሃገራት ዝበሃል ኣካል ውድብ ሕቡራት ሃገራት ዝኾነ ትካል ብዛዕባ ኣብ ዓመተ 2021 ኣብ ኤርትራ ዝተኻየደ ንጥፈታት ከምኡ ድማ ብዛዕባ ኣብ ዓመተ 2021 ዝነበረ ኣሃዛዊ ሓቅታት ኤርትራ ኣመልኪቱ ናይ ዓመተ 2021 ጸብጻብ ኣውፂኡ። ኣብቲ ጸብጻብ እቲ ትካል ኣቐሚጥዎ ኣብ ዘሎ ኣሃዛዊ ሓቅታት ካብቲ ሕብረት ኤውሮጳ ከምኡ ድማ ከም በዓል ዓባይ ብሪጣንያ፣ ዴንማርክን ፊንላንድን ስዊዘርላንድን ዝኣመሰላ ውልቀ ሃገራት ዝቐረብኦ ገንዘባውን ንዋታውን ሓገዛት ኣብ ጥቕሚ ንኽውዕል ተመዲቡሉ ዝነበረ ፕሮጀክታት 98.5 ሚእታዊት ከም ዝተዛዘመ ገሊጹ። ኣብዚ ጸብጻብ ገለ ካብቲ ፕሮጀክታት እቲ ብምወላ ሕብረት ኤውሮጳን እዚ መደብ ልምዓት ውድብ ሕቡራት ሃገራት ዝበሃል ናይ ውድብ ሕቡራት ሃገራት ትካል ዝተሰርሐ ኣብ ዓረዛን ማይድማን ዝርከብ ናይ ጸሓያዊ መመንጨዊ ጸዓት ዝተጠቕሰ ኮይኑ፣ እቲ ፕሮጀክት ከኣ ኣብ ዓመተ 2021 ከም ዝተዛዘመ፣ እቲ ናይ ዓረዛ 1.25 ሜጋዋት ሓይሊ ጸዓት፣ እቲ ናይ ማይድማ ድማ 1 ሜጋዋት ጸዓት ከፍሪ ዓቕሚ ከም ዘለዎ፣ ኣብ ዓመተ 2021 ከኣ 33 ኣብቲ ከባቢ ዝርከባ 18,270,000 ህዝቢ ዝቕመጥወን ዓድታት ተጠቀምቲ ከም ዝኾና ገሊጹ ኣሎ። ኣብቲ በዚ ትካል ተዘርጊሑ ዘሎ ጸብጻብ ተቐሚጡ ዘሎ ካልእ ኣሃዛዊ ሓቂ ከኣ ብማእከላይ ገምጋም ትጽቢት ዕድመ ዜጋታት ኤርትራ ወይ ድማ ብህይወት ክጸንሕሉ ዝግመት ማእከላይ ገምጋም ዕድመ 66.3 ዓመታት ከም ዝኾነ ከቐምጥ እንከሎ፣ ቁጽሪ ህዝቢ ኤርትራ ኣብ ዓመተ 2021 3.65 ሚልዮን ከም ዝኾነ እዩ ጠቒሱ ዘሎ። እዚ ይኹን እምበር እቲ ናይ ውድብ ሕቡራት ሃገራት ትካል ኣብዚ ኣብ ዓመተ 2022 ኣብ ዕላዊ መርበብ ሓበሬትኡ ዘሎ ቁጽሪ ህዝቢ ኤርትራ 100,000 ጎዲሉ 3.5 ሚልዮን እዩ ክብል ኣቐሚጥዎ ኣሎ። ካልእ እዚ ትካል ኣቐሚጥዎ ዘሎ ኣሃዛዊ ሓቂ ከኣ ካብ ህዝቢ ኤርትራ ብዝሒ ዝጽሕፍን ዘንብብን ኮይኑ፣ ኣብ ኤርትራ ናይ ዝጽሕፍን ዘንብቡን ዜጋታት ቁጽሪ 76.6 ሚእታዊት ከም ዝኾነ ገሊጹ ኣሎ። ኣብ ኢትዮጵያ ኣብ ክልል ዓፋር ኣብ ዝተፈላለየ ማዓስከራት ዘለዉ ተወለድቲ ትግራይ ዝኾኑ ተመዛበልቲ ኣብቲ ማዓስከራት ብዘይ ድሌቶም ከም ዝጸንሑ ይግበሩ ከም ዘለዉ ከሲሶም። እዞም ተመዛበልቲ ኣብቲ ምስ ማዕከን ዜና ድምፂ ኣሜሪካ ክፍሊ እንግሊዝኛ ዝገበርዎ ቃለ መሕተት ኣብቲ ማዓስከራት መሰረታዊ ቀረባት ካብ ምርካብ ተሓሪሞም ከም ዘለዉ፣ ከምኡ ድማ ኣፋውስ ብቐሊሉ ከም ዘይረኽቡን ከም ዘይወሃቡን ዘለዉ እዮም ሓቢሮም። ኣብቲ መንነቶም ንዘይምቅላዕ ገዝኦም ብምሽፋን ዝተገብረ ቃለ መሕተት ከኣ እቶም ተመዛበልቲ ተወለድቲ ትግራይ ኣብቲ ማዓስከራት ንሶም ብዘይ ድሌቶም ክጸንሑ ተገይሩ ምህላውን እዚ ከኣ ብሄር ዕላማ ዝገበረ ከም ዝኾነ ሓቢሮም። ኣብዚ ክልተ ማዓስከራት ከኣ ኣብዚ እዋን ብማኢት ዝቑጸሩ ቆልዓ ሰበይቲ ዝርከብዎም ተጋሩ እዮም ዝርከቡ። ብመንግስቲ ኢትዮጵያ ዝተመዘዘን ዝምወልን ትካል ሰብኣዊ መሰላት ኢትዮጵያ ብወገኑ ንኩነታት እቶም ኣብቲ ማዓስከራት ዘለዉ ተጋሩ ኣመልኪቱ ኣቐዲሙ ቀረባት ኣብ ዘይረኽብሉ ሕማቕ ኩነታት ከም ዘለዉ ጸብጺቡ ዝነበረ ኮይኑ፣ ኣብዚ ናይ ሕጂ ዜና ከኣ ነታ ማዕከን ኣባላት እቲ ትካል ኣብቲ እቶም ተጋሩ ዘለውዎ ማዓስከራት ናይ ዓፋር ደቂ ተባዕትዮን ደቂ ኣንስትዮን ብምፍላይ ስድራ ቤታት ክፍለዩ ይግበር ከም ዘሎ ሓቢሮም ኣለዉ። እቶም ተመዛበልቲ ተመዛበልቲ ከኣ ብዘይ ድሌቶም ኣብቲ መዓስከራት ክጸንሑ ምግባር ከቋረጽ ጻውዒት ኣቕሪቦም። ብጥይት ዝተሃረመ ቀዳማይ ሚኒስተር ጃፓን ነበር ሽንዞ ኣበ ህይወቱ ከም ዝሓለፈ መራኸቢ ብዙሓን ጃፓን ሓቢሮም ኣለዉ። እቲ ንጃፓን ብርክት ዝበለ ዓመታት ዝመርሐ ወዲ 67 ዓመት ኣበ ናራ ኣብ ዝተባህለት ከተማ ይካየድ ኣብ ዝነበረ ምርጫዊ ጎስጓስ እናካየደ እንከሎ እዩ ብጥይት ተሃሪሙ። ኣበ ክልተ ግዜ ክትኮሰሉ እንከሎ ኣብታ ካልኣይቲ ጥይት ብድሕሪኡ ስለ ዝተሃርመ ናብ መሬት ክወድቕ እዩ ተራእዩ። ሓይልታት ጸጥታ ነቲ መጥቃዕቲ ዝፈጸመ ንምህዳም ዝኾነ ዓይነት ምንቅስቓስ ዘይገበረ ውልቀ ሰብ ኣብ ትሕቲ ቀይዲ ከም ዘእተውዎ ገሊጾም ኣለዉ። እቲ ተኹሲ ፈጺሙ ዝተባህለ ዝተጠርጠረ ውልቀ ሰብ ነባሪ ከተማ ናራ ዝኾነ ወዲ 41 ዓመት ቱትሱያ ያማጋሚ ምዃኑ ብማዕከናት ዜና ጃፓን ተረጋጊጹ ኣሎ። ንሱ ኣባል ሓይሊ ባሕሪ ርእሰ ምክልኻል ጃፓን ዝኾነ ሓይሊ ባሕሪ እታ ሃገር ከም ዝነበረ ክግለጽ እንከሎ፣ እንተኾነ ግን ሚኒስትሪ ምክልኻል እታ ሃገር ነዚ ብወግዒ ኣየረጋገጸን ኣሎ። ጃፓናዊት ማዕከን NHK ያማጋሚ ብኣበ ከም ዘይዓገበን ክቐትሎ ከም ዝደለየን ንፖሊስ ከም ዝነገረ እያ ገሊጻ። እቲ ጥርጡር ሕጂ ኣብ ትሕቲ ቁጽጽር ፖሊስ እዩ ዝርከብ። ናይ ዓይኒ መሰኻኽር ከም ዝበልዎ ድማ ሓደ ዓቢ ሽጉጥ ኢሎም ዝገለጽዎ ነገር ዝሓዘ ሰብ ብድሕሪት ክልተ ግዜ ናብ ኣበ ክትኩስ ከም ዝረኣዩ እዮም ሓቢሮም። እቲ ጥርጡር ኣብ ትሕቲ ቀይዲ ኣብ ዝኣተወሉ እዋን ዝተሰኣሉ ስእልታት ኣብ ጥቕኡ ኣብ መሬት ዝወደቐ ዝተመጣጠነ ብረት ዝመስል ነገር እዩ ተራእዩ። እቲ ተኳሲ ኣበ ኣብቲ ጎስጓስ ከም ዝተሳተፈ ብኸመይ ኣቐዲሙ ከም ዝፈለጠ ግና ብንጹር ኣይተፈልጠን ኣሎ። እቲ ምኽንያት ከኣ እቲ ምብጻሕ ትማሊ ምሸት ጥራይ ስለ ዝተረጋገጸ እዩ። ሽንዞ ኣበ ኣብ ጃፓን ንነዊሕ ዓመታት ኣብ ስልጣን ዝጸንሐ ቀዳማይ ሚኒስተር ኮይኑ፣ ኣብ ዓመተ 2020 ከኣ ብሰንኪ ጥዕናዊ ምኽንያት ካብ ስልጣን ከም ዝወረደ ይዝከር። እዚ ብድሕሪኡ ብናይ መዓናጡ ሕማም ተጠቒዑ ከም ዘሎ ዝተገለጸ ቀዳማይ ሚኒስተር ነበር ካብ ስልጣን ምስ ወረደ ብዮሺሂዳ ሱጋ ተተኪኡ ዝነበረ ኮይኑ፣ ዮሺሂዳ ሱጋ ድማ በቲ ፋሚዮ ኪሺዳ ዝበሃል ሕጂ ቀዳማይ ሚኒስተር ዘሎ እዩ ተተኪኡ። እቲ ቀዳማይ ሚኒስተር ከኣ ንሞት እዚ ቀዳማይ ሚኒስተር ነበር ኣመልኪቱ ሂብዎ ኣብ ዘሎ መግለጺ፣ ነቲ ኣቀታትላ ባርባራዊ ኢሉ ድሕሪ ምግላጽ፣ ኣብ ቅድሚ ካሜራታት ንብዓቱ ምቁጽጻር ስኢኑ ነቲ ተግባር ብትሪ ከም ዝኹንኖ እዩ ተዛሪቡ። ኣብ ጃፓን ዋንነት ብረት ፍቑድ ስለ ዘይኮነ ብብረት መጥቃዕቲ ክፍጸም ሳሕቲ ዘጋጥም ተርእዮ እዩ። ነታ ኣብ ኣፍሪቃ ብእተፍርዮ ብዝሒ ነዳዲ ኣብ ካልኣይ ደረጃ እትስራዕ ሃገር ኣንጎላ ንኣስታት 38 ዓመታት ዝመርሐን ኣብ ዓመተ 2017 ካብ ስልጣኑ ዝወረደ ዶስ ሳንቶስ ኣብ መበል 79 ዓመቱ ከም ዝዓረፈ ተገሊጹ። እዚ ንኣንጎላ ንዝነውሐ ዓመታት ዝመርሐ ዶስ ሳንቶስ ካብ ስልጣኑ ካብ ዝወረደ ኣትሒዙ ብዝነበሮ ሕዱር ሕማም ኣብ ስጳኛ ኣብ ከተማ ባርሴሎና ክሕከም እዩ ጸኒሑ። ኣብቲ ሕጂ ወጺኡ ዘሎ ናይ ዕረፍቲ ዜና እውን ኣብ ባርሴሎና ኣብ ዝርከብ ሕክምና ከም ዝዓረፈ እዩ ተገሊጹ ዝርከብ። እዚ ፕሬዚደንት ኣብ ዘመነ ስልጣኑ ንናይ ቀረባ ቤተሰቡ፣ ብፍላይ ድማ እታ ክሳብ ቢልዮኔር ንምዃን በቒዓ ዝነበረት ጓሉ፣ ሓለፋ ይህብን ኣብ ምጥፍፋእ ከም ዝዋፈርን ክኽሰስ ዝጸንሐ ኮይኑ፣ ንሱ ካብ ስልጣን ምስ ወረደ ኸኣ እቲ ከባቢ 500 ሚልዮን ዶላር ኣጠፋፊኡ ዝተባህለ ወዱ ን5 ዓመታት ክእሰር ተራእዩ እዩ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።